እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ሰሉስ 4 ነሓሰ 2015 ምስ ተዳለወ መደባትና ንላለየኩም። ፈለማ ከም ልሙድ ዕለታዊ ዜና ክቐርብ እዩ። ካብኡ ቀጺሉ ኸዓ እቶም ነቐፍቲ ዝመዓዱሉ ዘመን ብዝብል ኣርእስቲ ዝተዳለወ ጽሑፍ ክስዕብ እዩ። ኣብ መወዳእታ ኸዓ ምስ ሰለስተ ገዳይም ተጋደልቲ ሰብዓታት ንህልው ፖለቲካዊ ኩነታት ሃገርና ብዝምልከት ንዘካየድናዮ ቃለ መሕትት ራብዓይ ክፋሉ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ሰሉስ 4 ነሓሰ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ካብ ካሌ ፈረንሳ ናብ ዓባይ ብሪጣንያ ክሰግሩ ዝፍትኑ ስደተኛታት ኣብ ገለርያ ኤውሮታነል ተደጋጋሚ ሓደጋ የጋጥሞም ምህላው ተሓቢሩ። ኣብ ከተማ ፍራንክፈርት ጀርመን ክካየድ ዝቐነየ ፌስቲቫል ሰልፊ ዴሞክራሲ ህዝቢ ኤርትራ ብዓወት ተዛዚሙ። ኣብ ሽወደን ዝርከቡ ኤርትራውያን ደለይቲ ፍትሒ ነቲ ኣብ ከተማ ስቶክሆልም ክካየድ ዝቐነየ ፌስቲቫል ስርዓት ህግደፍ ዘለዎም ተቃውሞ ዘንጸባርቕ ዕዉት ሰላማዊ ሰልፊ ከም ዘካየዱ ምንጭታት ድምፂ መድረኽ ካብቲ ቦታ ኣቃሊሖም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ካብ ካሌ ፈረንሳ ናብ ዓባይ ብሪጣንያ ክሰግሩ ዝፍትኑ ስደተኛታት ኣብ ገለርያ ኤውሮታነል ተደጋጋሚ ሓደጋ የጋጥሞም ምህላው ተሓቢሩ። ካብ ካሌ ፈረንሳ ናብ ዓባይ ብሪጣንያ ክሰግሩ ዝፍትኑ ስደተኛታት ኣብ ገለርያ ኤውሮታነል ተደጋጋሚ ሓደጋ የጋጥሞም ብምህላው፣ ሓለዋ ኤውሮታነል ሎሚ ሰሉስ 4 ነሓሰ 2015 ሃንደበታዊ ተፍትሽን ቁጽጽርን ስለ ዘካየዱ፣ ካብን ናብን ጽዕነት ዘመላልሳ ኣሽሓት ዓበይቲ መካይንን ቱሪስትን ንሓያሎ ሰዓታት ጉዕዞኦም ከም ዝተሰናኸለ ዘ ጋርዲያን ዝተባህለ ጋዜጣ ዓዲ እንግሊዝ ኣብ ናይ ሎሚ ንግሆ ሕታሙ ሓቢሩ። ሓያሎ ካብተን ኣብቲ ገለርያ ዝተዓግታ ከም ዓሳን ካልእ ብቐሊሉ ክበላሾ ዝኽእል ንብረትን ጽዒነን ዝነበራ መካይን በቲ ንሓያሎ ሰዓታት ዘጋጠመ ካብ ካሌ ናብ ብሪጣንያ ክሰግሩ ዝፈተኑ ስደተኛታት ናይ ምፍታሽ መስርሕ ኣማኢት ኣሽሓት ፓውንድ ከም ዝኸሰራን ኣብ ንግዳዊ ንጥፈታት ብሪጣንያ ዓቢ ክሳራ ከም ዘጋጠመን እቲ ጋዜጣ ኣረዲኡ። ኣብዚ እዋን እዚ ካብ ካሌ ፈረንሳ ናብ ዓባይ ብሪጣንያ ክሰግሩ ተደጋጋሚ ፈተነታት ዘካየዱ ኤርትራውያን ዝርከብዎም ኣሽሓት ስደተኛታት ምህላዎም ዝሓበረ ጋዜጣ ዘ ጋርዲያን፣ እቶም ስደተኛታት ኣብተን ንብረት ጽዒነን ናብ ዓባይ ብሪጣንያ ዝኣትዋ መካይን ብለይቲ ተሓቢኦም ስለ ዝኣትዉን ሕሉፍ ሓሊፎም በቲ ሓደገኛን ነዊሕ ገለርያን ብእግሮም ክሰግሩ ክብሉ ናይ ህይወት ሓደጋ የጋጥሞም ብምህላው፣ መንግስታት ፈረንሳን ዓባይ ብሪጣንያን ነዚ ጸገም እዚ ክፈትሑ ኣብ ቀጻሊ ዝዝረብ ከም ዘለዉ ይፍለጥ። ኣብ ርእሲ እዚ፣ እቲ ነቲ ገለርያ ዘመሓድር ትካል ተወሳኺ ናይ ውሕስነት ስጉምታት ንምክያድ ልዕሊ 10 ሚልዮን ኤውሮ ከም ዘውፅአ ተሓቢሩ። ካብ ካሌ ናብ ዓባይ ብሪጣንያ ንምስጋር ኣብ ዝግበር ሓደገኛን ፈታንን መስርሕ፣ ኣጻምእ ሰሃራን ማዕበል ማእከላይ ባሕርን ሰጊሮም ዝመጹ ሓያሎ ኤርትራውያን ህይወቶም ከም ዝስእኑ ማዕከናት ዜና ዓለምን መርበባት ሓበሬታ ደለይቲ ለውጥን ከቃልሕኦ ጸኒሐን እየን። ኣብ ከተማ ፍራንክፈርት ጀርመን ክካየድ ዝቐነየ ፌስቲቫል ሰልፊ ዴሞክራሲ ህዝቢ ኤርትራ ብዓወት ተዛዚሙ። ኣብ ከተማ ፍራንክፈርት ጀርመን ካብ መወዳእታ ሓምለን ፈለማ ዕለታት ነሓሰን ክካየድ ዝቐነየ ፌስቲቫል ሰልፊ ዴሞክራሲ ህዝቢ ኤርትራ ብዓወት ከም እተዛዘመ ተሓቢሩ። እዚ ዓመት ዓመት ብኤርትራዊ ዴሞክራሲያዊ ማሕበር ተወዲቡ ኣብ ከተማ ፍራንክፈርት ጀርመን ዝካየድ ፌስቲቫል ለብዘበን እውን ተልእኾን ራእን ደንበ ተቃውሞ ኣብ ህዝብና ብኸመይ ኣገባብ ከነስርጾ ንኽእል? ተራ መራኸቢ ብዙሓን ኣብ ሓርነታዊ ቃልሲ ከመይ ክኸውን ይግባእ? ግደ ኤርትራዊ መንእሰይ ኣብ ሓርነታዊ ቃልሲ ንኽሕይል ብኸመይ ክውደብ ይግባእ? ኤርትራዊት ጓል ኣንስተይቲ ተሳትፎኣ ኣብ ዝካየድ ሓርነታዊ ቃልስን ማሕበራዊ ረብሓታታ ንምርግጋጽ ክትክተሎ ዘለዋ ፈለግን ከመይ ክኸውን ምሓሸ ኣብ ዝብል ዛዕባ ዘተኮረ ሰፊሕ ዘተን ክትዕን ከም ዝተኻየደ ካብቲ ቦታ ዝበጽሓና ዜና ኣረዲኡ። ኣብቲ ፌስቲቫል ከንቲባ ከተማ ፍራንክፈርት ሚስተር ፒተር ፊልድማን፣ ወከልቲ ዝተፈላለያ ሰልፍታት ጀርመን፣ ከም ተወካሊ ክርስትያናዊ ዲሞክራሲያዊ ሕብረት CDU ሚስተር ሚካኤል ሱ ሎቨንሽታይን፣ ተወካሊ ናጻ ዲሞክራሲያዊ ፓርቲ FDP ሚስተር ሚካኤል ሩቢን፣ ተወካሊ ሓምላይ ሰልፊ ዶክተር ክላውስ ዲተር ግሮተ፣ ሽወደናውያን ኣዕሩኽ ሰውራ ኤርትራን ሰልፊ ዲሞክራሲ ህዝቢ ኤርትራን ሚሲስ ክሪስቲና ቢዮርክን ሚስተር ቡ ቡቨልስታምን፣ ከምኡውን ወከልቲ ሃገራውያን ሲቪክ ማሕበራትን ውድባትን ተረኺቦም ናይ ደገፍ መልእኽቶም ከም ዝሃቡ ተሓቢሩ። ቅድሚ ቁሩብ መዓልታት ሰልፊ ዲሞክራሲ ህዝቢ ኤርትራ ኣብ ክልተ ቦታታት ጉባኤኡ ከም ዘቃንዐን መስርሕ ሃገራዊ ዕርቂ ንምዕዋት ብኹሉ ዓቕሙ ከም ዝሰርሕ፣ ዝተፈላለየ ኣረኣእያታት ምስ ዘለዎም ውድባት ኣብ ናይ ቀረባ ዕላማታት ዘቕንዐ ጽላል ወይ ምሕዝነት ክገብር ድሉው ምዃኑ፣ ንዕዮታትን ንጥፈታትን ኩሎም እቶም ድምጺ ውጹዓት ዝኾኑ ተጣበቕቲ ሰብኣዊ መሰላት፣ ሲቪክ ማሕበራት ኮኑ ማሕበረ ኮማት ከም ዘዕዝዝ፣ ዕዙዝ ተሳትፎ መንእሰያትን ደቂ ኣንስትዮን ንክህሉ ከም ዝጽዕር፣ ምስ ኩሎም ጎረባብቲ ሃገራት ብፍላይ ድማ ምስ ኢትዮጵያን ሱዳንን ኣብ ሓድሕዳዊ ምክብባርን ኣብ ውሽጣዊ ጉዳያት ሓድሕድ ጣልቃ ዘይምትእትታውን ዝተመርኮሰ ምትሕግጋዝ ከም ዘደንፍዕ ዝብልን ካልእን እማመታት ምሕላፉ ይዝከር። ኣብ ሽወደን ዝርከቡ ኤርትራውያን ደለይቲ ፍትሒ ነቲ ኣብ ከተማ ስቶክሆልም ክካየድ ዝቐነየ ፌስቲቫል ስርዓት ህግደፍ ዘለዎም ተቓውሞ ዘንጸባርቕ ዕዉት ሰላማዊ ሰልፊ ከም ዘካየዱ ምንጭታት ድምጺ መድረኽ ካብቲ ቦታ ኣቃሊሖም። ምንጭታትና ኣብ ሓበሬትኦም፣ እቶም ኤርትራውያን ነቲ ብኣማኻሪ ፕረዚደንትን ፖለቲካዊ ጉዳያትን ስርዓት ህግደፍ ዝተኸፍተን ክምራሕ ዝቐነየን ፌስቲቫል ዘለዎም ተቓውሞ ብምስካር፣ ንክፉእን ግጉይ ምሕደራን ስርዓት ዘቃልዑ ጭርሖታት ከም ዘስምዑ ኣፍሊጦም። እቶም ደለይቲ ፍትሒ ሰልፈኛታት ንምንጭታትና ኣብ ዝሃብዎ ሓበሬታ፣ ስርዓት ህግደፍ ኣብ ወጻኢ ንዝርከቡ ኤርትራውያን ደለይቲ ፍትሒ ብሃይማኖትን ኣውራጃን ክመቓቐሉ ይጽዕር ኣብ ዘለወሉ እዋን፣ ነቲ ንኡሰን ፍልልያት ወንዚፉ ኣብ ሓድነት ዝሰመረ ተቓውሞኦም ከም ዘካየዱ፣ ነቶም ደገፍቲ እቲ ጸቢብ ስርዓትን ዝውክሉ ፌስቲቫላትን ደው ንምባሎም ድማ ከይሰልከዩ ክሰርሑ ምዃኖም ኣተሓሳሲቦም። እቶም ሰልፈኛታት ወሲኾም፣ ፌስቲቫላት ስርዓት ኣዝዮም ተዳኺሞም ምህላዎም፣ እዚ ድማ ንቕሓትን ጽልኣትን ህዝቢ ኣብ ልዕሊ እቲ ገሃሲ ስርዓት ልዕሊ ካልእ እዋን ይሕይል ከም ዘሎ ዘረድእ ከም ዝኾነ ኣገንዚቦም። ኣብ ወጻኢ ዝርከቡ ኤርትራውያን ደለይቲ ፍትሒ ንግጉይ ኣካይዳታት ስርዓት ህግደፍ ኣብ ምቅላዕን ንምስሉይ ንጥፈታት ስርዓት ኣብ ወጻኢ ኣብ ምዕንቃጽን ዕዉት ዝኾነ ንጥፈታት የካይዱ ከም ዘለዉ ይፍለጥ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ምስ ዝተረፈ መደባትና ክትከታተሉና ንዕድም። ኣታ ስማዕ በሎ፣ ስማዕ በሎ፣ ንኸበሮ ኣይኮነን ዝዝበሎ። ኣታ ስማዕ በሎ፣ ስማዕ በሎ፣ ንኸበሮ ኣይኮነን ዝብሎ ዘሎ። ህዝቢ ኩሉ እንታይ ድዩ ዝብል ዘሎ? ህዝቢ ኩሉ እንታይ ድዩ ዝብል ዘሎ? ህዝቢ ኩሉ እንታይ ድዩ ዝብል ዘሎ? ኣይታይ ትግሽ ኣብ ልብኻን ኣሎ፣ ኣይተርሕቀን ኣብ ልብኻ እንከሎ። ርሑቕ ኣይትግሽ መልሱ ብልብኻ ኣሎ፣ ርሑቕ ኣይትግሽ መልሱ ብልብኻ ኣሎ። ይኸዱ ደለዉ ኣጋ ምሸተ ናይ ስኢኖም ገለ ባንብብተተ ይጥቀሙን ኣለዉ እዛ ኢንተርነት እንታይ መርበቡዳ ኣብ ሰኪዐተ ሎሚ ገፉ ኣለዉ ዘይመለሳ ዓለም ከባሕሪ ኮይና ናኸዓሳሉ ናኸዓሳይ ናኸዓሳሉ ናኸዓሳ ብሓባር ንሓድነትና። ሓላል ነዛ ብልበይ ዘላ ከተድምቐሉ ልባናይ ተምስላ ገድሊ ኩላ ርሒቓ ገሻ እንከላ ገድሊ ኩላ ርሒቓ ገሻ እንከላ። እንታይ ደኣ እሞ ዘይትርአ ከውሊ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምርእና መሰላ ክትሕሉ፣ ምርእና መሰላ ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ? ደም ኢሉ ረኸበን ካብ ምቃሉ፣ ካልኣይ ክሰምዕ ኢሉ። ዕድመ ክልተ ጎበዝ ተመንጢሉ፣ ዕድመ ክልተ ጎበዝ ተመንጢሉ። እንታይ ይኸውን ኣሎ ኢሉ፣ ተሰዊኡ ይኮነን ተኸዊሉ። ይኸዱ ዶ የለውን ናጋ ምሸት፣ እንታይ ስኢኖም ገለ ናይዞም ቆልዑት ተጠቀሙና ኣለዉ። ናይ በርነቴ፣ ናይ መርበቡ ደኣ፣ ናይ ሰኪዐት፣ ኩሎም ገፉለዉ ዘይመለሳ፣ ዓለም ከባሕሪ ኮይና፣ ናኸዓሳሉ፣ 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 ኣይ ናኸዓሳሉ። ሓድነትና ሸጥዓታና፣ ንበል ሓድነትና ሸጥዓታና፣ እረይና ሓድነትና ሸጥዓታና፣ ንበል ሓድነትና ሸጥዓታና። ክሳላ ክሳላ፣ ክሳላ ባዕለይ ክሳላ፣ ክሳላ በዛ ጥራይ ዘላ፣ ዘሕምቆለን ልባናይ ትምስላ፣ ገድሊ ኩላ ርሒቓ ገሻን ከላ፣ ገድሊ ኩላ ርሒቓ ገሻን ከላ። ክሳላ ክሳላ፣ ክሳላ ክሳላ፣ ክሳላ ነዛ ጥራይ ዘላ፣ ዘሕምቆለን ልባናይ ትምስላ፣ ገድሊ ኩላ ርሒቓ ገሻን ከላ፣ ገድሊ ኩላ ርሒቓ ገሻን ከላ። ደቂ ባሕሪ ሰብ ከበሳ ኣይንበላዕ ብቆሪባን ሽሉ መንገድና ዘጋቢ የብላ። እንታይ ዶ መከር ካብ ዕረን ወለላ፣ እንታይ ሰላም ጥዑም መሬት፣ ናብ ፈጣሪ እኳ ኣሎ ምሕረት። ተነቕስኖም ወለዲ ሓየት፣ ኢና ዲና ስጋ ስውኣት፣ ኣይትበደል ምድሪ ስውኣት። ንበል ሓድነትና ሸምዓታና፣ ንበል ሓድነትና ሸምዓታና፣ ንበል ሓድነትና ሸምዓታና፣ ሓድነትና ሸምዓታና። ስድድዲ፣ ስድድዲ፣ ስድድዲ። ኩርኩም ናይ ሰላም ቅኒት፣ ዳመና ሓንቲ ሓድነት። ኩርኩም ናይ ሰላም ቅኒት፣ ዕላማና ሓንቲ ሓድነት። ተድልየና ሓንቲ ሓድነት፣ ዓላማና ሓንቲ ሓድነት። ተድልየና ሓንቲ ሓድነት ኩርኩም መናናይ ሰላም ቅኒት ኣሎ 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 ተረኽሲኖም ወለዲ ሓየት ኢልና እንዲና ስጋ ስውኣት ኣይትበደል ምድሪ ስውኣት በልና ሓድነትና ጽባሕ ናብ ሓድነትና ዝበል ሓድነትና ናብ ሓድነትና ኣጋምሸት ናብ ኪኖም ገለ ናይዞም ቆልዑት ተጠቀሙን ኣለዉ ናይ ኢንተርነት ናይ መርበቡ ደኣ ኣይሰክዐት ተጠቀሙ ኣለዉ ብዘይመለሳ ዓለም ተባሕሪ ኮይና ናኸዓሳሉ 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 ናኸዓሳ ትዋሳዳሉ ናኸዓሳሉ ናኸዓሳሉ ናኸዓሳ። ደቂ ባሕሪ ሰብ ከበሳን ጎላ ኣይንበላዕ ብቆሊባን ሽራ ደቂ ባሕሪ ሰብ ከበሳን ጎላ ኣይንበላዕ ብቆሊባን ሽራ መንገድና ዘጋብ የብላ ዕላማና ዘጋብ የብላ እንታይ ዶ መቀር ካብ ዕረን ወለላ እንታይ ሰላም ጥዑም መነኽት ካብ ፈጣሪ ኳሎ በረኽት እንታይ ሰላም ጥዑም መነኽት ካብ ፈጣሪ ኳሎ በረኽት ከነቕስኖም ወለዲ ሓየት ኢልና እንዲና ስጋ ስውኣት ኣይትበደል ምድሪ ስውኣት ንበል ሓድነትና ሸማዓንዳና ንሕና ንሓድነትና ሸማዓንዳና ግረይ ንሓድነትና ሸማዓንዳና ንሕና ንሓድነትና ሸማዓንዳና ይኸዱ ደለውን ናጋምሸት ናይ ስኢኖም ገለ ነዞም ቆልዑት ተጠቀሙን ኣለዉ እዛ ኢንተርነት እንታይ መርበቡ ደኣ ኣይሰክዐት ኩሎም ይገቡ ኣለዉ ብዘይመለሳ ዓለም ከባሕሪ ኮይና ናኸዓሳዱ ናኸዓሳ ዋሳዋሳዱ ናኸዓሳ ናኸዓሳዱ ናኸዓሳ ናሰዓሳዱ ናሰዓሳ። ሓንቲ ሓድነት ኩርኩማ ናይ ሰላም ቅኒት ዕላማና ሓንቲ ሓድነት ኩርኩማ ናይ ሰላም ቅኒት ዕላማ ሓንቲ ሓድነት የድልየና ሓንቲ ሓድነት ካብ ፈጣሪ ኳሎ በረከት ኣይተሳእነና ኣሎ በረከት ኣቕስልዋ ወላዲት ሓየት እና እንዲና ስጋ ስውኣት ኣይትበደል ምድሪ ስውኣት ንበልና ሓድነትና ሸማዓንዳና ንሕና ንሓድነትና ሸማዓንዳና ረይ ንሓድነትና ሸማዓንዳና ንሕና ንሓድነትና ሸማዓንዳና ይኸዱ ደለዉ ናጋምሸት ናይ ስኢኖም ገለ ናይዞም ቆልዑት ይጥቀሙን ኣለዉ እዛ ኢንተርነት እንታይ መርበቡ ደኣ እንታይ ሰክዐት ኩሎም ይገቡ ኣለዉ ብዘይመለሳ ዓለም ከባሕሪ ኮይና ናኸዓሳዱ ናኸዓሳ ዋሳዱ ናኸዓሳ ናኸዓሳዱ ናኸዓሳ ናኸዓሳዱ ናሰዓሳ። ሓድነትና ሸማዓና ንሕና ንሓድነትና ሸማዓና እረይ ንሓድነትና ሸማዓና ንበል ንሓድነትና ሸማዓና እረይ ንሓድነትና ሸማዓና ንበል ንሓድነትና ሸማዓና ይኸዱ ደለዉ ናብ ኣጉሸተ እንታይ ስኢኖም ገለ ናይዞም ቆልዑ ይጥቀሙና ኣለዉ እዛ ኢንተርነት ናይ መርበቡ ደኣ ናይ ሰክዐት ኩሎም ይገብሩ ኣለዉ ብዘይመለሳ ዓለም ከባሕሪ ኮይና ናኸዓሳዶ ናኸዓሳይ ናኸዓሳዶ ናኸዓሳ ናኸመሳዶ ናኸመሳሪ ናኸመሳዶ ናኸመሳ። ዝኸበርኩም ሰማዕትና፣ ካብዚ ቀጺልና እቶም ነቐፍቲ ዝመዓዱሉ ዘመን ብዝብል ኣርእስቲ ንዝተዳለወ ጽሑፍ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። እቶም ነቐፍቲ ዝመዓዱሉ ዘመን። ኣብ ዝባን ህዝቢ ኤርትራ ተወጢሑ እናጋለበ ንብዙሓት መራሕቲ ኣፍሪቃ ኣፉ ዝሃቦ እናዘለፈ ካብ በረኻ ናብ ዓዲ ዝኣተወ ናይ ሕጂ መላኺ ህዝቢ ኤርትራ እቶም ኣብ ፈለማ 90ታት ዝዘለፎም ሃገራቶም ዘባደሙ ውልቀ መለኽቲ እንተዝርእዮስ ብሕሰም ውልቀ መላኽነቱ ተሃኒኖም ብተመክሮኦም ሓፈሩ። ብዙሓት መራሕቲ ኣፍሪቃ ከም መመሰልን መላገጽን ኣብ ንእሽቶን ዓብን ባይቶታት ተዘንጢሎም። ውድብ ሓድነት ኣፍሪቃን ውድብ ሕቡራት ሃገራትን ኮታ ኩለን ርእሰ ሓያላን ሃገራትን ብዘይ ብቕዓተን ተገሲጸን። ኣብ ዝሓለፈ 15 ዓመታት ከኣ ካብቲ ናይ ቀደሞም ብዝገደደ ትዕቢት ብድሌታት ህዝቢ ንዝካየድ ኣመራርሓ ዘውሕዙሉ ዘለፋን ኣብተን ናይ ፈለማ 10 ዓመታት ስልጣኖም ነተን ሃገራት ክምዕድወን ዝዛረብዎ ዝነበሩ ሓሳባትን ክረአ እንከሎ ፈጺሙ ዘሕፍር እዩ። እቲ ነዚ ኩሉ ቃላት ብኣድራጋ ካብ ምውርዋሩ ባህታ ዝረክብ ዝነበረ መላኺ ኢሳያስ ኣፉ ዝሃቦ ምዝራብ ባህ ስለ ዝብሎን ዓቐኑ ዝሓለፎ ሰባኺ ሓቂ ብምምሳል ሓቀኛ ከም ዝኾነ ከደናግርን ስለ ዝደለየን እዩ ስርሑ ረሲዑ ኣብ ፈቐዶ ኣኼባ ዝምካሕ ዝነበረ። እምበር ኣብታ ንዓሰርተታት ዓመታት ተዓሚጻ ዝጸንሐት ናይ ፈለማ 90ታት ኤርትራስ ባህርያት መራሕቲ ሳልሳይ ዓለም እናጠቐስካ ብትዕቢት ምዝራብ ንዝኾነ ይኹን ዜጋ ኣጽጊብዎ ክሓድር ዝኽእል ኣይነበረን። ነቲ ቅድሚኡ ን100 ዓመታት ኣንጻር መግዛእቲ ዝተቓለሰ ህዝቢ ድሕሪ እቲ ኩሉ እዋን ናይ ገዛእ ርእሱ መንግስቲ ተኺሉ ሲኣኢ እቶም መራሕቱ ኸኣ ንመላእ ዓለም ዝምዕድዋ ብምዃኖም ክኹርዖ እዩ ዝግባእ ነይሩ። ብመሰረቱ እቲ ባህርያት ንህዝቢ ኤርትራ ብዛዕባ እቲ ቀንዲ ባህርያት እቶም ካብ በረኻ ሓብሒቡን ኣሚኑን ዓዲ ንዘእተዎም ጉጅለ ጓሓሉ ንምድንጋሩ ዝዓለመ እዩ። ድሕሪ 25 ዓመታት ካብቲ ከይተዓደሙ ናይ ትዕቢት ርእይቶታቶም ዝድርቢሉ ዝነበሩ እዋን ኣሜሪካዊ ፕሬዚደንት ባራክ ኦባማ ናብ ኣፍሪቃ መጺኡ ኣስፊሑ ምዒድዎም ኣሎ። ነቶም ንዓመታት ንህዝቦም ኣደናጊሮም ንጎረባብቶም ክምዕድዎም ዝፈተኑ ምስቶም ከይደለይዎ ዝመዓዱ ዝነበሩ ኣጠቓሊሉ ሓደ ምዕዶ ክምዕዶም ምርኣዩ ኣዝዩ የሕዝን። ኤርትራን መንግስታን ብሰንኪ ሕሉፍ ስድነት መራሕታ መስሓቕ ዓዲ ሃገር ኮይኖም ክመዓዱን ክትንተኑን ካብ ዝጅመር ሕጅስ ነዊሕ ኮይኑ ኣሎ። እቲ ኤርትራውያን ስለ ዝሰኣንዎ ዝተቓለሱሉ መሰል ወሳንነት ብመራሕቶም ተገዲፎም ካብቲ ዝተበገሱሉ ሕሰም ናብ ዝኸፍአ ውርደት ወሪዶም ይነብሩ ኣለዉ። ኣብ ፈለማ ናጽነት ብኣፍ ናይዞም ንህዝቢ ኤርትራ ኣብ ገዛእ ሃገሩ ጅሆ ሒዞሞ ዘለዉ ጉጅለ ዝተተፍአ ሓሶታት ማእለያ የብሉን። እቲ መብጽዓታት ምዕሩይ ዝርግሐ ሃብቲ፣ ቅርጡው ምሕደራ፣ ማዕርነት ኩሎም ዜጋታት ኣብ ሃገራዊ ምሕደራን ምምቕቓል ጸጋታትን፣ ቅዋማዊ ዴሞክራሲ፣ ምምዕርራይ ናብራ ከተማን ገጠርን፣ ማዕርነት ደቂ ኣንስትዮን ዝብሉ ኣዝዮም ብዙሓት መብጽዓታት ሓተታታት ኮይኖም በብንግሆኡ ንህዝቢ ኤርትራ ይብስርዎ ነይሮም። ከም ትግባረ ናይቲ መብጽዓታት፣ መለኽቲ ህዝቢ ኤርትራ ኩሉ ዓይነታት ንሳቶም ጥራይ ዝመልክዎ ጥልመታት ጠሊሞም። ምዕሩይ ዝርግሐ ሃብቲ ኣብ ህዝቢ ኤርትራ ንኹሎም ዜጋታት ብማዕረ ናብ ድኽነት ብምውራድ ተበጺሑ። ኣብዚ እዋንዚ ኩሎም ኣብ ኤርትራ ዝርከቡ ዜጋታት ብምልኦም ሕሉፍ ድኽነት ዘለዎም ብምዃኖም ማዕረ እዮም። ነዚ ማዕርነት እዚ ብኸመይ የስተማቕርዎ ኣየገድስን እዩ። እቲ ዘገድስ ኩነታት ዜጋታት ዘይኮነ፣ ሓይሊ ሓፋሽ ብምድኻም ዕድመ ስልጣን ምንዋሕ ጥራይ እዩ። እቲ ካብ ድኽነት ምድያብ ስኢኑ ዝምስገን ዘሎ፣ እቲ ዝነበሮ ኩሉ ሃብቲ ዝነገፈን ህዝቢ፣ ለይትን መዓልትን ኣብ ኣኼባታትን ኣብ መራኸቢ ብዙሓትን ሃብቲ ብማዕረ ይዝርጋሕ ኣሎ ንዝብል ዘደንቁር ሓሶት ብምስማዕ ቁሩብ ተደናጊሩ ይጸናናዕ ይኸውን። ኣብዚ መድረኽዚ ኣብ ኤርትራ ብዘይካቲ ቢልዮናት ዶላራት ዝውንን በዞም መለኽቲ ዝውነን መምስ ምብዛሕ ጥሜት ህዝቢ ኤርትራ ዝሃጥር ዘሎ ባዶ 9 ወይ ከዓ ቀይሕ ባሕሪ ኮርፖሬሽን ኩሉ ዝነበረ ዝጥቀስ ዓቕሚ ናብ ስደት ተሰጒጉን ተወሪሱን ተዳኺሙን እዩ። ሎሚ ሃብታምን ድኻን ኩላቶም ጠምዮም ብምሕዳር ተመዓራርዮም ኣለዉ። ብዛዕባ ዝንቡዕ ምሕደራ ሳልሳይ ዓለም ሃገራትን ዘይዕዉት ቅርጺ ስራሕ ኣህጉራውያን ውድባትን ተጻሪፎም ዘይጸግቡ ዝነበሩ ውሑዳት፣ ኣብዚ እዋንዚ ነታ ከመሓድርዋ ዝደልዩ ሃገር ኣትሪሮም ኣሲሮማ ድቃስ ዘይብሎም ይሓድሩ ኣለዉ። ከይኣሰሩስ ይትረፍ፣ ኣሲሮማ እንከለዉ እውን ብቕርጡው መገዲ ከመሓድሩ ኣይከኣሉን። እዞም ሰባት እዚኣቶም ሃገርስ ይትረፍ ስድራ ቤታቶምን ገዛእ ርእሶምን እውን ከመሓድሩ ዘይክእሉ፣ ዝጸበቐ ዘበለ ዝጽልኦም ዘፍለጡ ዕቡዳት እዮም ኮይኖም ዘለዉ። ኣብዚ እዋንዚ ኣብ ኤርትራ ዘሎ ዞባዊ ምምሕዳራት ከስልጥ ዘይኮነ፣ ኩሉ ቀሊል ዘበለ ነገር ብኽንደይ ጥንግናግ ተኣሳሲሩ ከም ዝኸብድ ኣጽኒዑ ህዝቢ ዘሸግር ኣሸባሪ ትካላት እዩ ኮይኑ ዘሎ። ከባብያዊ ምምሕዳራት ዜጋታት ንኽርእይዎ ዝርዕድሉ፣ ህዝቢ ዝብደልሉ ትካላት እዩ። እዚ ትካላት እዚ ዝርዝራዊ ሓበሬታ ካብ ህዝቢ ኣኪቡ ናብቶም ልዕሊኡ ዝርከቡ ዝያዳ ዘሳቕዩ ትካላት ምሕላፍ እንተዘይኮይኑ፣ ኣብ ህይወት ተገልገልቱ ዘምጽኦ ዝኾነ ይኹን ጽቡቕ ነገር የለን። እቲ ክተርፍ ዘይክእል ኣብ ምምሕዳራት ዝፍጸም ጉዳያት፣ እቲ ናይ መዓልታት ሰሙናት፣ እቲ ናይ ሰሙን ከኣ ኣዋርሕን ዓመታትን እናወሰደን እዩ ዝሰልጥ። ነዚ ሙሉእ ግዜን ኣድህቦን ወሲዱ ኣዋርሕ ዝወስድ ጉዳያት ኣብ መወዳእትኡ ንምስላጥ ኣብቲ ዝፍቀድን ዘይፍቀድን ዘይጽወር ጉቦ እናሃብካ ይሳለጥ። እግሮም ዓዲ ከይኣተወ ንመላእ ዓለም፣ ብፍላይ ከኣ ንመራሕቲ ኣፍሪቃ ምዝንጣል ከም መርኣያ ብስለት ፖለቲካዊ ኣእምሮ ከርእዩ ዝፈተኑ ጠለምቲ ህዝቦም፣ ኣብዚ እዋን ክምክሕሉ ዝኽእሉ ኩሉ ክጥቀስ ዝኽእል ነገር ከሲሮም እዮም ዘለዉ። ነቲ ክቡር ዝበሃሉ ህዝቢ ኤርትራ ከኣ ካብ በረኻ ተሰኪሙ ስለ ዘምጽኦም መሕፈሪኡ ኮይኖሞ ኣለዉ። ኣብ ዓዱ እናተዋረደ ኣብ ቅድሚ ጓኖት ከኣ ብሰንኪ ጥልመት ናይቶም ዝኣመኖም ይሓፍር ኣሎ። እቲ ኩሎም ዜጋታት ኣብ ጉዳይ ሃገሮም ማዕረ ድምጺ ከም ዝረኽቡ ዝእምት መብጽዓ ምስቲ ህዝቢ ዘጽደቖ ቅዋም ኣብ ርሑቕ ተጓሒፉ ተረሲዑ ኣሎ። ፖለቲካዊ ድምጺ ዜጋታትሲ ይትረፍ ኣብ ሕትመት፣ ኣብ ርእይቶታት ምጽሓፍ እውን ክጻወሩ ኣይከኣሉን። መራሕቲ ሃገራት ብዛዕባ ኣድላይነት ምኽባር ምርጫ ህዝቢ ኣብ ዝዛረብሉ፣ በዞም ኣብ ኣስመራ ዘለዉ ዓመጽቲ ዝስማዕ ባጫን ኣብ ምፍላም ዘመነ ስልጣኖም ኣብ ኣህጉራዊ ባይቶታት ዘስምዕዎ ዝነበሩ ተሓላቕነት ህዝብታትን ካብ ሓደ ልሳን ክወጽእ ዝኽእል ምዃኑ ብዘይመጠን ዘስደምም እዩ። ካብኡ ዝገደደ ኸኣ ንኹሉ ሓሶታቶም ሓደ ሓሳብ ምዃኑ ከእምኑ ብዘይ ሕፍረት ዘቕርብዎ ፍሩስ ትንተናታት እዩ። ኣብቲ ኤርትራ ሓርነታ ዘምጽኣትሉ እዋን ኣዝዩ ትሑት ደረጃ መነባብሮ ዝነበሮ ህዝቢ ገጠራት ኤርትራ ኣብ መንጎ ገጠርን ከተማን ክህሉ ዝኽእል ጋግ ናብራ ምዕራይ ቀዳምነቶም ምዃኑ ተመባጺዖምሉ። ድሕሪ 25 ዓመታት ናይቲ መብጽዓ ግን ናብራ ተቐማጦ ገጠራት ኤርትራ ኣዝዩ ትሒቱ፣ ከተማታት ከኣ ካብኡ ብዝብእስ ምንባር ዘይከኣለለን ኮይነን ኣለዋ። ምዕሩይ ዝርጋሐ ከም ቀረብ ኤሌክትሪሲቲ ዝኣመሰሉ ማሕበራዊ ኣገልግሎታት ኣብ ኩሉ ስለ ዝጠፍአ፣ ከም ምምዕርራይ ናብራ ይቑጸር እንተኾይኑ ግን፣ ርእሰ ከተማን ዝረሓቐ ቁሸትን ብማዕረ ብዘይ ብርሃን ተደፊኖም ስለ ዝሓደሩ ተረጋጊጹ ይበሃል ይኸውን። ተቐማጦ ገጠር ይትረፍ ናብርኦም ከመሓይሹ፣ ነቲ ካብ ቀደሞም ዝናበሩሉ ማሕረስ እውን ከየካይዱ ብዝተፈላለየ ምስምሳት ተኸልኪሎም። እቲ ክሓርስ ዝግብኦ ዓቕሚ ዘለዎ መንእሰይ ኣብ ዘይውዳእ ባርነት ምስ ተዓስከረን ካብ ሃገሩ ምስ ተባረረን፣ እቲ ኣረገውትን ጽጉማትን ዝሓርስዎ ማሕረስ ብመንግስቲ ክሕረስ፣ ብምትሕግጋዛት ክሕረስ እዩ እናተባህለ ዝርካቡ ፍርያቱ ከም ዝባኽን ኮይኑ። በተን ሃብቲ ሃገር ክግሕጡለን ዘቖምወን ትካላት ዝተሰርሐ መሰረታዊ ብቕዓት ዘይብሉ ሒደት ጽርግያታት፣ ብዘይካ ነቲ ገበርናልኩም ዝብል ሓሶቶም መዳመቒ ክኸውን፣ ህዝቢ ናብ ዝደለዮ ኣይተጓዕዘሉን። እተን ንህዝቢ በቲ ጽርግያታት ኣቢለን ከጓዓዕዛ ተባሂለን ዘእተውወን ሒደት ኣውቶቡሳት፣ ምስተን ኣብ ህንጸት ትሕተ ቅርጺ ክጠቕማ እየን ዝተባህላ ካልኦት ማሺናት ተጠርኒፈን፣ ኣብ መሳኹቲ ቴሌቪዥን ዝረኣያሉ እዋን ከይተወድአ እንከሎ፣ ናብ ካልኦት ሃገራት ተሸይጠን። እተን ዝርካበን ዓሰርተታት ዓመታት ዝገበራ ብህዝቢ ዝውነና መጓዓዝያ፣ ብሕጽረት ነዳድን መቀያየሪ ኣቑሑን ኣገልግሎተን ካብ ዝድረት ዓመታት ኮይኑ ኣሎ። እቶም ነዚ ጸገማት እዚ ሓሊፎም ክሰርሑ ገና ድሉዋት ዘለዉ ወነንቲ መጓዓዝያ፣ በቲ ሽሕ ደራቲ ሕግታት ተዓጊቶም ድራር ዕለቶም ክረኽቡለን ይጽገሙ ኣለዉ። እቲ መራሕቲ ኣፍሪቃ ሃብቲ ህዝቦም እናገበቱ ሃገራቶም ስለ ዘዕነዉ፣ ኣብ ዘዝተረኽበ ኣኼባ ከም መመጻረዪ ዝጥቀመሎም ዝነበረ ጉጅለ፣ ዝዛረቦ ዝነበረ ምብዳሎም ዘይኮነስ፣ እቶም ዝዝለፉ ዝነበሩ መራሕቲ ነቲ ዓመጾም ካብቲ ዝነበሮ ኣበርቲዖም ስለ ዘይገበርዎ ዝተባህለ ይመስል ኣሎ። እተን ኣብ ጎድኒ ኣሕዋተን ኮይነን ንዓሰርተታት ዓመታት ንባህርያተን ኣብ ጸረር በረኻታት ዝተቓለሳን ነቶም ተቓለስቲ ዝወለዳን ደቂ ኣንስትዮ፣ ብዛዕባ ምስ ኣሕዋተን ክረኽብኦ ዝግባእ ተፈጥሮኣዊ ማዕረ ዕድላተን ብዙሕ ተሰቢኹ ነይሩ። እቲ ድሒሩ ዘጋጠመን ግን፣ ቀደም ኣብቲ ማዕረ ኣይነበርክን ዝተባህላሉ ዘመን እውን ዘይተራእየ፣ ዝገደደን ዝበኣሰን እዩ። እተን ተቓለስቲ መዐሸዊ ዝመስል ቁንጣሮ ተደርቢዩለን ጥራይ ኢደን ምስ ተፋነዋ፣ ከም ለማኖ ኣብ ጎደናታት እናዞራ፣ ነቲ ዝዓመጸን ስርዓት ገንዘብ ክእክባሉ፣ ንመዓልቲ ዘየውዕለን እናተኸፍላ ዓዲ ምስ ኣተዋ፣ ጸሓይን ንፋስን ዝናብን ኣበርቲዑ ተቐቢልወን። ንዓታተን ደቀንን ኣሕዋተንን ናብ ሃገራዊ ኣገልግሎት ኣበግሳ ተባሂለን፣ ንሃገር ኣብ ዘየርብሕ ተበግሶታት ዕድመ ንእስነተን ከም መዘናግዒ እሙናት ስርዓት ክብረን እናተደፍራ መንፈሰን ተዳኺሙ። ኣሕዋተንን ሰብኡተንን ደቀንን ኣብ ከንቱ ወፍሪ ተኸቲቦም ምስራሕ ስለ ዝሰኣኑን ተገዲዶም ምስ ተሰደዱ ክሳዕ ኣብ ዝመደብዎ ዝበጽሑን ዘይጽወር እናጾራ ናብራ ክመርሓ መከራ ኣሕሊፈን። እተን ደቀን ንቓልሲ ዝወፈያ፣ ባዕለን ዝተቓለሳ፣ ሓድጊ ተቓለስቲ ዝኾናን ተረከብቲ ሃገር ኤርትራውያን ደቂ ኣንስትዮ ዝበዝሐ መቕጻዕቲ ይቕበላ ኣለዋ። ድሕሪ 25 ዓመታት ካብቲ ሓርነት ኤርትራ ዝተረጋገጸሉ እዋን፣ ዋላ እቲ ሒደት ኣብቲ እዋን ዝነበረ ናጽነታት ተወሲዱ፣ ህዝቢ ኤርትራ ኣብ ፍጹም ባርነት ተዓሚጹ ይነብር ኣሎ። ኩሉ እቲ እዞም ናይ ዘረባ ጨለታት ዝሰብክዎ ዝነበሩ ጽቡቕ ኣመራርሓ በብጽባሕ ብኻልኦት ይስብኾም ኣሎ። እዞም ውሑዳት መለኽቲ ህዝቢ ኤርትራ ኸኣ ካብ መዓልቲ ናብ መዓልቲ ነቲ ዝመጽኦም ተግሳጽ ከመይ ኣቢሎም ከም ዘባጭውሉን ከመይ ኣቢሎም ነተን ዝተረፍኦ ዓቕሚ ከም ዘግድፍዎ ክሓስቡ ይሓድሩ ኣለዉ። ዳንየኒ ግዜ፣ ዳንየኒ ይፍረደኒ ግዜ። ንግዜኸ ግዜ የድልዮ ድዩ? ንግዜኸ ግዜ ይጽበ ድዩ? ፍቕሪ ዝደሊ እምበር ሰንቢዱ፣ ስራሕ ሰይጣን ትነሻዕ ገዲዱ። ሙጾታት ኣኺሉ ድዩ ዝብሎ ዓበይቲ፣ ሰዓታት ኣኺሉ ድዩ ዝብሎ ተረኽቲ፣ ኩሉ መጺኡ እምበር በብሓንቲ፣ ውሉድ ምስ ወላዲ ይውዕል ቤት ፍርዲ። ግዜ፣ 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 ዋይ ግዜ። ዝኸበርኩም ሰማዕትና፣ ኣብ ዝሓለፈ መደባትና ምስ ሰለስተ ገዳይም ተቓለስቲ ሰብዓታት ዝገበርናዮ ቃለ መሕትት ሰለስተ ክፋላት ኣቕሪብናልኩም ነርና። ሎሚ ራብዓይ ክፋሉ ክቕጽል እዩ። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። እዛ ሕድገት ትብል ቃል ብዙሕ ግዜ ትለዓል እንድያ። ኣብ ገለ ርእስቲ ክትለዓል እንከላ ከዓ እንታይ ዝብል ኣሎ? ነዞም ሕጂ ምስዚ መላኸ ስርዓት ኮይኖም ኢሳያስ ብቐንዱ እቲ ከይሲ ርእሲ ሃገር ከም ሓደ ኤክስትሪም ገበነኛ ምዃኑ ተገሚቱ ወይ ከዓ ተራእዩ። እቶም ኣብ ሽርክኡን ኣብ ዝሪኡን ኮይኖም ኣብ ናቱ ሓጢኣት ዝተሳተፉ ኸ ከመይ ጌርና ኢና ሕድገት ንህብ? ነዛ ኩላ ጉጅለ 15 በላ ማእከላይ ካድር፣ ጋዜጠኛታት፣ ሃገር ብሃገራ ቤት ማእሰርቲ ኮይና ዜጋታት ኤርትራ ኣብ ፈቐዶ ኣብያተ ማእሰርቲ ናይ ሕድሪ ተዳጒኖም እንከለዉ፣ እዚ ኩሉ ሽግርን መከራን ዝረኣዩ ስድራ ቤታት ኤርትራስ ከመይ ገይሮም ሕድገት ክገብሩ ክእሉ? ንመን ኢና ሕድገት ንህብ ዝብል ሕቶ ይለዓል እዩ። ስለዚ እቲ ናትና ሕድገት ወይ እቲ እንገብሮ ሕድገት ክሳዕ ኣበይ እዩ ክኸይድ ዝኽእል? ንመን ኢና ሕድገት ንገብርን ዘይንገብርን? መን ኢኸ ሕድገት ዘፍቅድ? ሕድገት ኣበየናይ ይውሰን፣ ኣበየናይ ከይድረት? ብዛዕባ እዚኣ እንታይ ምበልካ? እስከ ኣበድ በታ ትርዳእካ መንገዲ ብዛዕባ ሕድገት ክሳዕ ኣበይ ክንከይድ ንኽእል? ሕድገት ልክዕ ኣገዳሲ እዩ። ኮምፕሮማይዝ ምግባርሲ ኩሉ ሻዕ የዋፅእ እዩ። ብፍላይ ኣብ ከምዚ ንዓና ሃገር ብዙሕነት ዘለዎ ሃገር ሕድገታት እናገበርካ ኢኻ ትኸይድ። ሕድገታት እንታይ ማለት እዩ? ንረብሓ ናይቲ ህዝቢ ዘይሃሲ፣ ነቲ ቃልሲ ዘይጎድእ ሕድገት ክኸውን ኣሎ እምበር፣ ንሓደ ገበነኛ እኮ ሕድገት ክትገብረሉ ኣይትኽእልን ኢኻ። ንሓደ ገበነኛ ሕድገት ክትገብረሉ ኣይትኽእልን ኢኻ። ጥራሕ ሕጊ ስርዓት ፈጢርካ ኣብ ብሕጊ ክሕተት ከም ዘለዎ ትገብሮ እምበር ሕድገት የለን። ሕድገትሲ ንኣብነት እንታይ ኣሎ ክግበር ዘለዎ ሕድገት እንታይ እዩ? ኣሎ ነቲ ቃልሲ ዘይሃሲ ሕድገት ክትገብሮ ዘለካ። ብፍላይ ከም ተቓለስቲ ንሕና ኣለዉ ክንጥንቀቐሎም ዘለና። ምኽንያቱ ተነቀፍትን ተኣፈፍትን መዳያት ዘለዎ ህዝቢ ዘለና፣ ዝተፈላለየ ቋንቋ፣ ክልተ ሃይማኖት ዘለዎ ህዝቢ፣ ነዚ ህዝቢ እዚ ከመይ ጌርካ ኣብ ሓደ ከተምፅኦ ትኽእል? ኣብ ሓደ ከተምፅኦ ትኾንካ ሕድገት ኣገዳሲ እዩ። ኣብ ገበን ሕድገት የለን፣ ግን ኣብቲ መሰረታዊ ዘይኮነ ንቃልሲ ዘይሃሲ፣ ነቲ ዝኸዶ ጉዕዞ ዘይዕንቅፍ ሕድገት ማለት ንሱ እዩ እምበሪ፣ ኣነ ንገበነኛ እንተ ደኣ ኮይኑ ንሱ እውን ካባኻ ሕድገት ኣይፅበን እዩ። ምኽንያቱ ዕሉላት ፍሉጣት ከለዉ ንፈልጦም፣ ብዝኾነ ተኣምር ንፍትሒ ክመፁ ዘይክእሉ ወይ ክመፁና እውን ክፅበሩና እውን ዘይክእሉ ከለዉ፣ እቲ ካልእ ግን ኩሉ እቲ ጌጋታት እቲ በደላት ቁሩብ በብደረጅኡ ምርኣዩ ይሓይሽ። ክስቶ መፂኡ ስለ ዘይተዛረበ ብዛዕባ እቲ ስርዓት ብዛዕባ ዘይተበለ ከመይ ጌርካ ተኣምኖ መፅእ፣ ከመይ ጌርካ ተብሎ ይመፅእ። በዓል ክስቶ ከም ተበጊሶም ኣለዉ፣ ፅገናውያን እዮም። ከምዚ ኣብቲ ሃገር እዚኣቶም ከማን ነቲ ስርዓት ቅርበት ዘለዎም እዮም። እንታይ ዶስ ብዙሕ ነገር ኣሎ መቸም ሸለል ክትብሎ ዝግባኣካ እሞ ብትሪ ገለ ሰባት ወይ ጉጅለታት ክነቕፍዎ ዝያዳ ጣሽ መገብሮ ትርኢ ኢኻ። ሕጂ ኣነ እንታይ እየ ዝብል፣ እዚ ቃልሲ እዩ። እቲ ቃልሲ ከዓ ንሕና ሕጂ ናይ ሓባር ቀይዲ የብልናን፣ ንሰባት ንገበነኛታት ንሓተሉ ጋባኣያ ወይ መድረክ እውን የብልናን። ንሕና ሕጂ ሓንቲ ክንገብራ ንኽእል እንታይ እያ? ብምትእምማን ሕድገታት ጌርና ስጋዓቲ ዝብፃሕ ስጋዓቲ ስርዓተ ፍትሒ ንበፅሕ ብሓባር ምጓዓዝ ጥራይ እያ እምበር፣ ገበነኛታት ፀኒሖም እኮ ብጌግኦም እንተዘይእረሙ እንተዘይጠዓሱ እኮ ተቓልሲ ክኣትዉ ይክእሉን እዮም። ስለዚ ኩሉ ቅዋም ዝጠልብ ከዓኒ ፀጋኒ ማለት ኣይኮነን። ቅዋም ክትግበር ኣለዎ ኢሉ ዝቃለስ ማሕበር ይኹን ውድብ ይኹን ምንቅስቃስ ይኹን ፀጋኒ ኣይኮነን። እዚ ኩልና ቅዋም ክትግበር ኣብዚ ሃገር፣ እዚ ሃገር ስርዓተ ፍትሒ ክነግሰላ፣ ሓፂር ነዊሕ ዘይብላ ኩሎም ደቂ ሃገር ማዕረ ዝዳነዩላ ዝረብሑላ ሃገር ኢና ክንፈጥር እንደሊ ዘለና። ሕቶ ገበን ግን ፅባሕ ግዜኡ ኣለዎ፣ መዓልቲ ኣለዎ። ምናልባሽ እቲ ብህግደፍ ተላኢኾም ከይኮኑ ዝብል ስክፍታ ክህልወና ሰባት ስለ ዝኾንና፣ ከምኡ ከዓ ስለ ዝገብር ህግደፍ፣ ልኡኻት ህግደፍ እዚኦም ሕድገታት ኣይትገብረሎም ኢኻ። ኣብቲ ጭብጢ ዝረኸብካሉ ግዜ ክፅፍዑ ጥራይ ዘለዎም ሕድገታት ዝበሃል ነገር የለን። ስለዚ ኣነ ሕድገት ንኣሳልጦ ናይ ስራሕ ንድፍኢት ናይቲ ቃልሲ ኣብ መሰረታዊ ዘይኮነ ነገራት ብዙሕ ሃሳይ ዘይኮነ ናይቲ ቃልሲ እንተኮይኑ ሕድገት ክትገብር ኣለካ። ሸለል ክትብል ክትክእል ኣለካ። ንኩሉ ብዓይኒ መርፍእ እንድሕር ኮይኑ ግን ነቲ ቃልሲ ኣየሰጉሞን እዩ። ኣብዚ ሕጂ ኣብ ታህዋኽ ኣብ ከምኡ ታሽታት ኣብቶም መንእሰያትና ከምኡታት ምዕብል ኣሎ፣ ሓደ ሓደ ክኸውን ዘይግብኦ ኣሎ። ስለዚ ንሕና በብቁሩብ ኣብ ስራሕ እናተፈተና ምስ ከድና ኢና ኣብቲ መስመር ንኣቱ። ሓድነት ከዓኒ ብሓባር ብምስራሕ ኢኻ ትዕብዮን ተማዕብሎን ማለት እዩ። ስለዚ ውሑድ ህዝቢ፣ ህዝቢ ኤርትራ ብዙሕ ህዝቢ ኣይኮነን፣ ልክዕ እዩ። ብዙሕ ከዓ ዝምረር ዝምባሌ ፍልልይ ኣብ ውሽጢ እቲ ህዝቢ የለን። እዞም ፖለቲከኛታት ዝፈጥሮ ዘሎ ሽግር እዩ። ፖለቲከኛታት ምክንያቱ ገሊኦም ፈፂሞም ሕድገት ዘየፍቅዱ ኣለዉ። ቃልሲ ብሒቶም ነቲ ካልእ ኤሪትራዊ ወጊኖም ወይ ፀጉሪ ትሒዞም ንሕና ዝብሉ እውን ኣለዉ። ንርኢ ኣለና፣ ንዕዘብ ኣለና። ስለዚ እቲ ሕድገት ነቲ ክትበፅሖ ትደሊ ሸቶ፣ ህዝባዊ ሸቶ ማለት እዩ፣ ንዕኡ ዘሳልጥ ሕድገት እንተዘይኮይኑ ነቲ ቃልሲ ዝጎድእ ወይ መተኣኻኸቢ ናይ ገበነኛታት ዝኾነ ውድብ ወይ ማሕበር ንምፍጣር ኣይኮነን። ከምኡ ክመፅእ ኣይክእልን እዩ፣ ብሕጂ እውን የለን እዩ። ናይዚ ቃልሲ እዚ ወሰንቲ መንእሰያት እዮም። እቶም ዝበዝሑ ንሶም እዮም ነዚ ቃልሲ እዚ ዝደፍእዎ ዘለዉ። ሕጂ እውን ብኦም እዩ ክዕወት። እቶም ብዕድመ ዝደፋእና ድማ ኣብ ኣጆኹምን ኣብቲ ዘድሊ ሓገዝ፣ ዘድሊ ምኽሪ፣ ዘድሊ ተሳትፎ ንገብር ኣለና ማለት እዩ። ስለዚ ሕድገት ምግባር ብስለት እዩ፣ ንቕሓት እዩ። ብንቕሓት እዩ ዝመፅእ፣ ስቕ ኢልካ ኣይኮነን እዩ። ሕድገት ክንብል ከለና ግን ሃሳይ ሕድገት ክኸውን የብሉን። ንረብሓ ናይቲ ቃልሲ ጥራሕ ክኸውን ኣለዎ ኢለ እየ ኣነ ዝኣምን ከም ሰብ ማለት እዩ። ሕራይ፣ የማነ እንታይ ተወሳኺ ኣለካ ኣብዚኣ? ኣነ እታ ሕድገት ዝብላ ብቐንዱ ከም ዝርድኣኒ ነቲ ምስቲ ስርዓት ኮይኑ ሕጂ ኣብ ውሽጢ ሃገር ዝሰርሕ ዘሎ፣ ዝተፈላለየ ጽፍሒ ዘሎ ወተሃደር ይኹን ዋላ ኣብ ካልእ ናይ ጸጥታ ትካላት ተሳቲፉ ዘሎ ሓይሊ ኮይና እያ ተረዲኣትኒ ነይራ። ግን ንኹሉ ካብ ኣጠቓለለት እንታይ ርእይቶ ኣለካ ብዛዕባ እዚ? ኦኬ፣ ሕጂ እቲ ኩነታትና እዩ ዝያዳ ክሳይ ዝገብሮ። ንሕና ኣብ ምንታይ ኩነታት ኣለና ሕጂ? ሕጂ ንሕና ኣብ ሃገር ኣብ ትበታተነሉን ኣብ ሕማቕ ኩነታት ደረጃታት ኣለና። ሕጂ ንሕና ዘድልየና ነገር ኣብዚ እዋን እንታይ እዩ? ሓደ ጸላኢ ኣለና። ነዚ ጸላኢ እዚ ኣልጊስና ሓደ ስርዓት ምትካል እዩ። ሕጂ ስርዓት ምትካል ኣይኮነን ንዘረብ ዘለና። ነዚ ጸላኢ እዚ፣ ነዛ ሃገር እዚኣ ካብዛ ሽግር እዚኣ ንምውጻእ እዩ ኢና ዘገድሰና ዘሎ ማለት እዩ። ኣብ ከምዚ ኩነታት ብዛዕባ ሕድገት ክንዛረብ፣ ሕድገት ከመይ ክኸውን ኣለዎ ገለ ክንብል ኣዝዩ ማለት እዩ እዋናዊ ሕቶ ኮይኑ ንዓይ ይስምዓኒ። ምክንያቱ ሕጂ ኩሉ ሰብ ኣንጻር ህግደፍ ክሰርሕ ክኽእል ኣለዎ፣ ክቃለስ ክኽእል ኣለዎ። ኣብ ከምዚ ግዜ ሕጂ ንኩልና ተሓባቢርና ጥራሕ ኢና ክንሰርሕ ንኽእል። ንኣብነት ሓደ ተቃዋማይ ኣንጻር ሓደ ተቃዋማይ ክቃወም የብሉን። ስለምንታይ ኢና ተቃወምቲ ንሕና ንበላላዕ፣ ንመናጨት ንውዕል ዘለና? ሕጂ እኮ እቲ ቃልሲ ክንዲ ኣብቲ ቀዳማይ ጸላኢና ዘተኩር ኣብ ነንሕድሕድና ኣብ መንጎ ሓደ ዶ መንጎ ሓደ ዶ መንጎ ዶ ገለ ዶ ገለ ዶ ኢልካ ኣባላት ምድላይ፣ ንኣሽቱ ነገራት ክከሃሉ ምባል ገምታት ኣብ ሓሸውየ ኢና ንኣቱ ዘለና። ከምዚ ኢልና ከዓ ነዊሕ ግዜ ከይዱ ሕጂ ከብቅዕ ክኽእል ኣለዎ። ሓደ ተቃዋማይ ኣንጻር ሓደ ተቃዋማይ ፈጺሙ ዝኾነ ይኹን ተቃውሞ ክገብር የብሉን። ምክንያቱ ኣብዚ እዋን እዚ ሓደ ጸላኢ ዘለና፣ ኣንጻር ጸላኢ እዚ ኩሉ ሰብ ሓቢሩ በብዛ ዘሎ ዓቕሙ ክሰርሕ ክኽእል ኣለዎ። ሕጂ እቲ ሕድገት ዝበሃል ዘሎ ሕድገት ንገብር እንድሕር ደኣ ኮይና ሕድገት ናይ ፍርዲ ሕቶ እዩ። ሓደ ስርዓት ተኸይድና እቲ ስርዓት እቲ ከዓኒ በቲ ዘውፅኦ መምዘኒታት መሰረት እንታይ እንታይ ዓይነት ሕድገታት ክገብር ኣለዎ፣ እንታይ ክገብር ኣለዎ መምዘኒታት ገይሩ ከዓ ክገብር ይኽእል። ኣብኡ ሽዑ ሓደ ባይቶ ምስ ቆመ ንዓና ዝውክለ ንኩልና ባይቶ ዝቆመ ምስ ቆመ ንኩልና ዝውክለና ከዓኒ ሓደ ናይ ሕድገት መምርሕታት ከውፅእ ይኽእል እዩ። ሕድገት ምግባር ፅቡቅ እዩ። በየናይ ኣገባብ ሕድገት ክግበር እንታይ ክግበር እዚ ቀስ ኢልካ ዝረአ ጉዳይ እዩ። ሕጂ ንሕና ግን ኣብዚ ኮይና ብዛዕባ ሕድገት ክንዛረብ እዋናዊ ጉዳይ ኮይኑ እዩ ዝስማዓኒ። ንሕና ክንቃለስ ዘለና ኣብ ቃልሲ ከዓኒ እዚ ከምዚ እዚ ከምዚ ዘብለሉ ምክንያት የለን። ኣንጻር ህግደፍ ድዩ ክሰርሕ ክኽእል ኣለዎ። በቲ ዝመስሎ በቲ ዓቕሙ ክሰርሕ ኣለዎ። ኣንጻር ህግደፍ ሰርሕ ኣሎ፣ ይቃወም ኣሎ፣ ከነኽብሮ ክንክእል ኣለና። ተቃዋሚ ስለ ዝኾነ ተቃዋሚ ክኸብር ክኽእል ኣለዎ። ማለት ይቃወም እዩ ዘሎ ነቲ ስርዓት ምውዳቕ። ኣብ ስርዓት ምትካል ክንበጽሕ ከለና ግን ሽዑ ኩሉ ነገር ክመጽእ ይኽእል እዩ። ቀሊል ነገር ሓደ ሰብ ብገበን ዝሕተት ሰብ ምሽ ብደረጃ መንግስቲ ብውልቀ ሰብ ከማን ኣይመሓረን እዩ። ኣነ ገበን ዝገበረ ንዓይ ኣነ ባዕለይ ዋላ ደቀይ ከማን ኣይግድፎን እዩ። ግደፎ ብደረጃ ህዝቢ ክንከይድ ከለና። ስለዚ እዚ ብደረጃ ብዛዕባ ሕድገት ዝምልከት ኣነ ከም ዝመስለኒ ምስ ናይ ሕጊ ተኣሳሰረ ኮይኑ ባይቶ ኮይኑ ጥራሕ እዩ ክውስኖ ዝኽእል። እቲ ድሌት ናይቲ ህዝቢ ብኸመይ ኣገባብ ክፍታሕ ይኽእል፣ ብኸመይ ኣገባብ ክኸይድ ከም ዝኽእል። ውሳነታት ክግበረሉ ይኽእል እዩ። ኣብዚ እዋን እዚ ግን ንሕና ኣብ ቃልሲ ኢና ዘለና። እዚ ቃልሲ እዚ እንታይ ይደሊ ሕጂ? ኩሉ ሰብ ኣንጻር ነዚ ዘሎ ስርዓት ክቃለስ ክኽእል ኣለዎ። ክቃለስ ተኾይኑ ግን ነንሕድሕዱ ክከባበር ክኽእል ኣለዎ። መንገድታት ክፈላለ ይኽእል። እቲ ሓደ በዚ ክኸይድ ይኽእል፣ እቲ ሓደ በዚ ብየማን ብፀጋም ዝኾነ ክኸይድ ይኽእል። ግን ኣንጻር ህግደፍ ክሳብ ዝኾነ ኩሉ ሰብ ክተሓባበርን ክብል። ስለምንታይ ሕጂ ንሕና ኩሉ እዚ ኣብዚ ፓልቶካት ክትሪኦ ከለኻ፣ ኣብዚ ዌብሳይታት ዝኾነ ክትሪኦ ከለኻ፣ ኩሉ ፅሑፋት ገለምታት ዝመፅእ፣ ኩሉ ዝመፅእ ኣንጻር ተቓላሳይ፣ ኣንጻር እቲ ሓደ ተቓላሳይ። እቲ ሓደ ከምዚ፣ እቲ ሓደ ከምዚ፣ እቲ ሓደ ከምዚ፣ መደምደምታውን ክንበፅሕ ኣይንኽእልን። ስለዚ እዚ እቲ ስራሕ ናይ ህግደፍ። ስለዚ ንሕና ኣብዚ ኣተኲርና ደኣ ክንሰርሕ ክንክእል ኣለና እምበሪ፣ ብዛዕባ ናይ ኣብ ነንሕድና ዘሎ ፀገማት ግዜኡ ክንዛረብ ኣለዎ። እዋኑ እውን ኣይኮነን። ኣብ እዋኑ ከዓ ክፍታሕ እዩ። ዘይፍታሕ ነገር እውን የለን። ስለዚ ኣነ ኣብኡ ምበልኩ መስለኒ። ኦኬ። ኣነ ንእሽቶ ክውስኸላ እዚኣ። ሕራይ፣ እወ፣ ብኣኻ እውን ተበጊሳ ነይራ እታ ሕቶ፣ ሕራይ ቀጽል። እወ፣ ሕጂ ብጣዕሚ ጽብቕቲ እያ። እቲ ንሳቶም ዝበልዎ ብመሰረቱ ልክዕ እዩ። ሕጂ እንታይ ኢና ንብል? መድረኽና እንዲና ንሕና ንርኢ ዘለና። ደየማልኣልካ፣ ሓደ ሰብ ክሕተተሉ ዘለዎ ነገራት ከም ዘሎ እንዳፈለጥካ፣ እቲ ባህሪ ናይቲ እዋናዊ ናይ ቃልሲ መልክዕ ግን ንኹልኻ ይጥርንፈካ። ሕጂ ሃገርና ትበታተን ኣላ እሞ፣ እዛ ሃገርና ከይትበታተን ክትብል ከለኻ፣ ብዛዕባ ኣብቲ ፖለቲካዊ ወገን ማለት ትውግን እንዲኻ ኣብቲ ፖለቲካ፣ ከምዚ ዓይነት ኣካይዳ ክንከይድ ኣለና ኢልካ ካልእ ጠለብ ክህልወካ ይኽእል እዩ። ሕጂ ግን እዋኑ ኣይኮነን። እዋኑ እንታይ እዩ? ኣብዛ እዋን እዚኣ እታ ዘላ እዋን፣ እዛ ሃገር ከመይ ነድሕና ስለ ዝኾነ፣ ኣባል ህግደፍ እምበር፣ ጀነራል እምበር፣ ካልእ እምበር፣ ካልእ እምበር ከመይ ገይሩ ነታ ጭርሖ ኣልዒሉ ይኸይድ ኢና ንብል ዘለና። ሕጂ ብዙሕ ላዕልን ታሕትን ከይበልና ሓጻር ኣብነት ክበካ እብል ኣለኹ። ሕጂ ኣነ እቲ ሕድገት ማለተይ ጽባሕ ንግሆ ዝመጽእ ብሕጊ እዚ ሓቂ እዩ፣ ልክዕ እዚ ዝብሎ ዘለዉ እሱ ጽባሕ ንግሆ ባዕሉ ብኸምኡ ክፍታሕ ስለ ዝኾነ፣ ንሕጂ ግን እንታይ ንግበር? ገለ እንተተበጊሱ እዚኦም ደኣ ከምዚ ዝነበሩ እንድዮም። ገለ እንድሕር ደኣ ሰባት ክንቀሳቐሱ ጀሚሮም፣ ኦ፣ እዚኦም ደኣ ከምዚ ኣበይ ደኣ ነይሮም እዮም ሕጂ ከምዚ ዝብሉ ዘለዉ? መን እዩ ሕጂ እዚ ከምኡ ዝገብር ዘሎ መስለካ? ንባዕሉ እቲ ምሕደራ መዳኸሚ ናይቲ ቃልሲ ስለ ዝደልዮ፣ ስለ ዝጥቀመሉ ዘሎ፣ ነቶም ተጣዒሶም ወይ ድማ ነቲ ዘሎ ህሉው ኩነታት መሪርዎም ክሳብ ከምኡ ክበጽሕ ዘይመስሎም ዝነበረ፣ ሕጂ ግን ኣብ ከምኡ ስለ ዝበጽሐ፣ ዋ፣ እሞ ከምዚ ኩነታት ገለ ነገር እምንናዊ ክንድርብ ኣለና ንሕና ዝበሉ ሰባት ንኸጓናድብ ዝጥቀመሉ ዘሎ ስለ ዝኾነ፣ ንሕና ከዓ ንስኹም ደኣ ትማሊ መሳርሒ ናይዚኦም ዝነበሩ እንድዮም፣ መን ክኣምኖም ኢልና እንድሕር ንኸይድ ኮይና፣ ሓይልና እዩ ዝጎድል ዘሎ። ስለምንታይ ንሕና ከምዚ ናይ ማእዶ ክንጥመር ዝግብኣና መሊስና ፋሕ ኢና ንብል ዘለና። ሕጂ እቲ ሕድገት ማለት እንታይ ማለት እዩ? ጽባሕ ንግሆ እቲ ናይ ሕጊ ነገር ንሕጊ ንግደፎ። ጽባሕ ንግሆ እቲ ንሕና ንሰርሖ ስርዓት ብመሰረት ሕጉ፣ ብመሰረት ቅዋሙ፣ ብመሰረት ኣካያይዱ ናይ ባዕሉ ጠለብ ኣለዎ፣ ናይ ባዕሉ ከዓ ውሳኔ ኣለዎ። ንሕጂ ግን እንታይ ንግበር እንድያ? ከምዚ ሕጂ ቀሊል ኣብነት፣ እዚ ምሳኹም ዘሎ መራሒ ዓንደ ብርሃን ሕጂ ንገዛ ርእሱ እዚ ከምዚ ነይሩ፣ ከምዚ ነይሩ፣ ከምዚ ነይሩ ክበሃል ሰሚዐ ኣነ። ወሰን ወሰን ከይንብል ኢለ እንድየ። ዓንደ ብርሃን ግን ኣብዛ ሰዓት እዚኣ ሓንቲ ነገር ይጠልብ ኣሎ። እዚ ስርዓት እዚ ክእለ ኣለዎ ይብል ኣሎ። ንሕና ብሕግን ብቅዋምን ትመሓደር ሃገር ተድልየና ኣላ ይብል ኣሎ። ካብዚኣ ትጽብቕ ነገር እንታይ ኣላ ድያ? ከም ንዓይ ትመስለኒ ማለት እየ። እዚኣ ጽብቕቲ እያ። ኣብ ከምዚኣ ጸቒጡ እንድሕር ይንቀሳቐስ ኣልዩ ኮይኑ፣ ጽባሕ ንግሆ ንስኻ ትማሊ ከምዚ ስለ ዝገበርካ እንዲኻ ኢልና ካልእ ጓል መገዲ ክንዲ ነምጽእ፣ እዛ ኣምጺእዋ ዘሎ ንኹላህና ትትንክፍ። እታ ንሕና ንደልያ ዘለና ሕጂ እኳ እያ። እታ ንሱ ዝብላ ዘሎ፣ እታ ንሕና ንደልያ እያ። እዛ ጉዕዞ እዚኣ፣ እዛ መገዲ እዚኣ ብሓባር ዘይንኸደላ ምኽንያት የላን። ከምኡ ኢለ ስለ ዝሓስብ እየ ኣነ ሕጂ ኣብዚ እዋን እዚ እከለ ጀነራል እዩ፣ እከለ ኣባል ሰልፊ እዩ ነይሩ፣ እከለ ከምዚ ኢልናስ ነቲ ሓይልና ፋሕፋሕ ኣይነብሎ። እታ እዋን እዚኣ፣ ኣብዛ እዋን እዚኣ እታ ሃገር ከመይ ንሕዛ ኢና ንብል ዘለና እሞ፣ ክሕተተሉ ዘለዎ ነገራት እንተ ደኣ ኮይኑ ብግዚኡ ክሕተተሉ እዩ ነፍሲ ወከፍ ሰብ። ሕጂ ግን ነቲ ናይ ሓባር፣ ኣብ ናይ ሓባር ንኸይድ እዋን ንኸይድ ኢና። ነዚ እንድሕር ደኣ ብሓባር ከይዱ ከኣኒ ኣብቲ ሕቶ ክበጽሕ ከሎ እውን ካልእ ፍታሕ የምጽኣሉ፣ ንገዛእ ርእሱ እውን መፍትሒ የምጽኣሉ ኣሎ ማለት እዩ ሰብ። ከምኡ ኢለ ስለ ዝኣምን ከኣ እዩ። መብዛሕትኡ እዋን ከኣ ኣገልገልቲ ናይቲ ስርዓት ዝነበሩ እዮም ጸረ እቲ ስርዓት ዝንቀሳቐሱ። ስለዚ እቲ ባይታ ንዓጽዎ ኣለና ንሕና ኣብዚ ኮይና፣ ብዙሕ ክስታይ ስለ ዝበልና ማለት እየ። ከምኡ ከይከውን እዩ እቲ ናይ ሕድገት ነገር ኣነ ዝደልዮ። ሕድገት ግን ደረት ኣለዎ፣ ሕድገት ኣገባብ ኣለዎ። እቲ ከምዚ ኣበድ ዝበሎ እውን እቲ ምሳኻ ክቐርብ ዘይክእል እውን እኮ ክቐርብ ኣይክእልን እዩ። እቲ ደረጅኡ እዩ ባዕሉ ክቐርብን ዘይክቐርብን ዝገብሮ ናይ ገዛእ ርእሱ ተግባር እዩ። ስለዚ እቲ ንባዕሉ ንሱ ከዓ ከመይ ገይሩ እዩ ዝሕዞም ዘሎ? ኣብ ገበን የእትዎም እሞ ደሓር በታ ገበን እዩ ዝቁልፎም። ኣብ ሓደ ዝተወሰነ እዋን እንተ ደኣ ንቐይ ንቐይ ክብሉ ኮይኖም ባዕሉ እዩ ዝነግረሎም። ክነግረልና ኢሎም ስለ ዝሓስቡ ሕጂ ንሶም ስቕ ኢሎም ነታ ሞት ይጽበይዋ። ሓንቲ መዓልቲ ሓሚሞም ኣብታ ሕክምና ስጋብ ዝኣትዉ ወይ ሓንቲ መዓልቲ መኪና ሒዞም ኣላጊሳ እታ መኪና ስጋብ ትህትፎም ስቕ ኢሎም ይኸዱ ከይፈተዉ። ኣብ ክንዲ ከምዚ ዝኸውን እቲ ፖለቲካስ ይጠፍኣና ኣሎ፣ ናብቲ ፕሪሚቲቭ ንምለስ ኣለና። ስለዚ ሰብ ከከም ገበኑ ኩላህና ማለት እያ፣ ኩላህና ነናይ ገዛእ ርእስና ድሕትት ነገር ኣለና። ግን ሕጂ ንእዋኑ እዛ ዓዲ ንትርፋ እሞ ሽዑ ነርክበሉ ኢና ንብል ዘለና። ካልእ ዝተፈላለየ ሕቶ ክመፀና እዩ። ናይ ብሄር ሕቶ ኣሎ፣ ናይ ገለ ሕቶ ኣሎ። ንሕና ንገብሮ ነገር ኣይኮነን። እቲ ዝመፅእ ፅባሕ ንግሆ ባዕሉ እቲ ህዝቢ ዝገብሮ ስለ ዝኾነ ሽዑ ነርክበሉ። ሕጂ ግን ነዛ ዓዲ ከመይ ጌርና ነሕውያ፣ ከመይ ጌርና ነትርፋ ንብል ስለ ዘለና፣ እከለ ናይ እከለ መሳርሒ ነይሩ፣ እከሊት ናይ እከሊት መሳርሒት እያ ነይራ ኢልና እንተዘይተወጋገና፣ ብሓባር ኮይና እንተተስጎምና ንኽብል እየ እታ ሕድገት ኣምፂአያ። እዚኣ ወደሓንካ። ቴንክ ዩ። ፅቡቕ፣ የቐነለይ። ስለዚ ሓንቲ ሕቶ እውን ኣላትኒ፣ ምናልባት ኣብ ገሊኡ ተናኺፍናዮ ኣለና፣ ነቲ ሓደ ሓደ ኢሹ እውን ካቨር ትገብሮ ኮይና ስምዓኒ። ከም ዝርዳእኒ፣ ስርዓት ህግደፍ ድሕሪ እዚ ናይ ፀብፃብ መርማሪት ኮሚሽን ዘቕረቦ ፀብፃብን ድሕሪኡ ባይቶ ሰብኣዊ መሰላት ተኣኪቡ ዝሃቦ ውሳኔን፣ ከምዚ ገይሩ ዳርጋ ሰንቢዱን ተዳሂሉን ዝፈልጥ ኣይመስለንን። ስለ ዝኾነ ከዓ ንብምሉኡ እቲ ብኡ ዝወዓለ ደላይ ፍትሒ ዜጋ ዝተፈላለየ ስም እናጠመቐ፣ ልኡኻት ናይ ሲኣይኤ እዮም፣ ወያነ እዮም፣ ካልእ እናበለ ከነኣእሶ ፈቲኑ። ኣብዚ ቀረባ ግዜ ኣብ ናቱ ድምፂ ኣብ ዘቃልሓ ማዕከናት ዜና እውን ዝረኣናዮ፣ እቲ ሰልፊ ናይ ጀኔቫ ብዳንኤል ረዘነ ኢትዮጵያዊ ዝመንነቱ ዝተመርሐ እዩ ገለ ዝብል ነቲ ሰብ ዝኣልን ዝሀውትትን ነገራት ይፈጥር ኣሎ። ንስኻትኩም እውን ብኣካል ዝወዓልኩም ኣብ ቃልሲ ሓርነት እጃምኩም ዘበርከትኩም ዝሰንከልኩም ተጋደልቲ ብምርኩስ ዝመራሕኩምዎ ሰልፊ እዩ ነይሩ እሞ፣ እዚ ከምዚ ዓይነት ጸለመን ጠቐነን ኣቐዲሙ ተባሂሉ ኣሎ ኣብቲ ኣርእስትና። ብኸመይ እዩ ክምከት ዘለዎ? ተጋደልቲ እውን ኣብኡ ውዒሎም፣ እቶም ካልኦት እኳ ኣይፈልጡን፣ እቶም ተጋደልቲ ከ እንታይ ደኣ ይረኺብዎም? ናይ ሕብረት መዝሙር ዝዝምሩ ነይሮም፣ ገለ እናተባህለ እውን ተጻሒፉ እዩ እሞ፣ እዚ ናበይ እዩ ክመርሓና? እዚ ከምዚ ዓይነት ጠቐነን ጸለመን እናገበርካ ንነገራት ካብ መስመሩን መኣዝኑን ንምእላይ ዝግበር ፈተነ ናይ ህግደፍ ክሳብ መኣስ እዩ ክኸይድ? እንታይ እዩ ርእይቶኹም ብዛዕባ እዚ? እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ መልሲ ናይዛ ኣብ መወዳእታ ዝቐረበት ሕቶን ካልእን ኣብ ዝመጽእ መደብና ክቐርብ እዩ። ክሳብ ሽዑ ሰናይ ምስ ኩልና። ኣብ ሰማይ ዘለዉ ከዋኽብቲ ኣሃሃ፣ ኣብ መሬት ዘለዉ ተጋደልቲ ኣሃሃይ፣ ኣብሪሆም ኣከይዶም እታ ለይቲ ኣሃሃ። ዛንታ ጽሒፎም ዝኽሪ፣ ምኽሪ ደጊሶም ክብሪ፣ ታሪኽ ገዲፎም ሕድሪ፣ ጻዕሪ። ታሪኽ ገዲፎም ሕድሪ፣ ጻዕሪ። ኣብ ሰማይ ዘለዉ ከዋኽብቲ ኣሃሃይ፣ ኣብ መሬት ዘለዉ ተጋደልቲ ኣሃሃ፣ ኣብሪሆም ኣከይዶም እታ ለይቲ ኣሃሃ። ዛንታ ጽሒፎም ዝኽሪ፣ ምኽሪ ለጊሶም ክብሪ፣ ታሪኽ ገዲፎም ሕድሪ፣ ጻዕሪ። ዝኸበርኩም ሰማዕትና፣ ንሎሚ ዝተዳለወ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ሰላም ምስ ኩልና።